ሰላም ኤርትራውያን ኣብ መላእ ዓለም ትርከቡ ብመጀመርታ ኣብ ዘለኹሞ ሰላምን ቅሳነትን እምነልኩም ሓውኹም ቁርጫጭ ካብ ከተማ ሊቨርፑል ንእሽተይ መልእኽቲ ኣላትኒ እታ መልእኽተይ ከዓ ንዕለት 21 ወርሒ 2 2020 ኣብ ከተማ ሶሎተርን ስዊዘርላንድ ዓብዪ ናይ ሰላም ናይ ምትሕቑቓፍ ናይ ሓድነት ስምሸት ተዳልዩኹም ደሎ ኣብ ማዕከና ዜና ሪኢኹም ኣለኹም ንማንም ኤርትራዊ ብዘይ ዝኾነ ይኹን ኣፈላላይ ይምልከቶ ስለ ዝኾነ ኣብዛ ዕለት እዚኣ ከይተርፍ በዚ ኣጋጣሚ ዝፃውዕተይ ደጋጊመ የቕርብ ኣብዚ ተባሂሉ ዘሎ ዕለት ብናይ ወረቐት ጉዳይ ብዘይ ምርካበይ ናይ ብሓቂ ቂር ይዝብለኒ ግን ብመንፈስ ምሳኹም ምስ ኣሕዋተይ ኣለኹ ስለዚ ደጋጊመ ብዘይ ዝኾነ ይኹን ኣፈላላይ ዝኾነ ይኹን ኤርትራዊ ምልከቶ ስለ ዝኾነ ኣብዚ ምሸት እዚ ከይተርፍ ሓደራኹም ሓውኹም ቁርጫጭ ካብ ከተማ ሊቨርፑል ይቐኒየለይ ታንኪዩ